ሓደ ወዲ እትንከባኸቦን እተፍቅሮን ዘይኮነትስ እተሳቕዮ ጓል እዩ ዝፈቱ። ብርግጽ ነዚ ሓሳበይ ዝቃወም ኣይስእንን። ግን እዚ ክብል ዝኸኣልኩ ልዕሊ ነብሰይ ዝሓልየሉን ዘፍቅሮን ዝነበርኩ ኣፍቃሪየይ ጽቡቕ ስለ ዘይፈደየኒ እዩ። ክንድዚ ዝኣክል ብምፍቃረይን ብምሕማመይን እንታይ እየ ረኺበ? ሕማምን ጭንቀትን ጥራሕ። ካሊእ ዝረኸብክዎ ነገር የብለይን። ኣብ መንጎ እምነትን ክሕደትን፣ ኣብ መንጎ ህይወትን ሞትን፣ ናይ ሓሳበይ መዕለቢ ኣበይ ምዃኑ እንተይፈለጥኩ፣ ናይ ቃላተይ መዕረፊ ኣብ ሓደ ዘይፍለጥ በዓቲ ንበይነይ ብጭንቀት እንትዳኽር፣ ኣጆኺ ዝበለኒ ሰብ የለን። ኣብ ህይወተይ ንበይነይ ዘህውትት ዘለኹ ኮይኑ እዩ ዝስምዓኒ። እታ ናተይ ዓለም ኣብ ኣፍቃሪየይ ተተርኢሳ ዝተሃነጸት እያ እትመስለኒ። ለካስ ኣፍቃሪየይ ከምዚ ኸማይ ዝበላ ኣዋልድ እናሓለፈ እዩ ዘተርእሰን ነይሩ። ንኹሎም ቤተሰበይ ረሲዐ፣ ንኡ ጥራሕ ኣሚነ፣ ናይ ጽቡቐይን ናይ ጸገመይን ሰብ ክኾነኒ ኢለ ዝተደገፍክዎ፣ ሙሉእ ልበይ ሂበ ዘፍቀርክዎ ወዲ፣ ንሱ ዓንደይ፣ ንሱ ደገፈይ ኢለ እየ ዝኣምኖ ነይረ። ኣብዛ መሬት ብዘይክኡ ካሊእ ሰብ ከም ዘይብለይ እንትሓስብ፣ ዝኸፈልክዎ መስዋእቲ ቀሊል ይመስለኒ። ይኹን እምበር፣ ዝኣመንክዎ ህይወት እንትምንጥለኒ፣ እሞ ድማ በቲ እንኮ ዝኣመንክዎ ዝነበርኩ ሰብ ብሓያል ማዕበል ብቕጽበት ካብ ነብሰይ ተነጺሉ እንትውሰደኒ፣ ዝተሰምዐኒ ቃንዛ ክነግረኩም ኣይክእልን። ኣፍቃሪየይ ካብ ዘሕርቐኒ ንላዕሊ፣ ምስኡ ኮይና ኣብ ናይ ህይወተይ ድራማ ተዋሳኢት ዝነበረት ከምዚ ኸማይ ጓል ኣንስተይቲ፣ እቲ ስቓየይ ክዘይድ ገበረቶ። ብሕቡእ ከም ዝራኸቡ ምስ ኣረጋገጽኩ፣ ዓለም ጸልመተትኒ። ኣብ ውሽጠይ ዝነበረ ስምዒት ክቆጻጸሮ ኣዝየ ይፍትን፣ ግን ድማ ፈንዲኡ ብምውጻእ ልዕሊ ዓቕመይ ብምዃን ንኸትንፍሶ ይግደድ። ህይወተይ ኣብ ቀራን መንገዲ ደው ኢላ፣ የማነ ጸጋም ግምዕ ግምዕ እናበለት ክተቋምት ግራ ተኣታትያ ትርከብ። ህይወት ታሪኸይ ካበይ ከም ዝጅምረልኩም ኣይፈልጥን። ይኹን እምበር፣ ዝኣመንክዎ ሰብ ክጠልመኒ፣ ዝተደገፍክዎ ጎቦ ክፈርሰኒ ይስምዓኒ ኣሎ። ናይ ፈተናይ መወዳእታ ገና ኣበይ ከም ዝዓልብ እንተይፈለጥኩ፣ ኣብዛ ምድሪ ኩሉ ነገረይ ራሕሪሐ ዝተጸጋዕክዎ ኣፍቃሪየይ እዩ ዝነበረ። ዛንታይ ካብዚ ክጅምሮ፣ ልዕሊ ቤተሰበይ ዝቐረብክዎ እንትኽሕደኒ፣ ሕልመይን ፍቕረይን እንትምንዛዕን እንትምንጥለንን ተራእዩኒ። እሞ ድማ በቲ ዝምክሐሉ፣ ብዝፈልጦን ብዝኣምኖን ቦኽሪ ኣፍቃሪየይ ተሓደግኩ። ኣብ ውሽጠይ ዘሎ ሓዊ ንውሽጠይ ደኲለ፣ ስምዒተይ ተቖጻጺረ፣ ሓደ መዓልቲ እቲ ስልኪ ናይ ኣፍቃሪየይ ብምውሳድ፣ ንዛ ብተደጋጋሚ ናብ ስልኩ እትድውለሉ ጓል ክድውለላ ጀሚረ። ምስ ደወልኩላ፣ ንሳ እውን ብዘይ ስክፍታ ክተዛርበኒ ጀመረት። ንኸባቢ 3 ዓመታት ብፍቕሪ ከም ዝጸንሑ ነጊራትኒ። ሽዑ ነፍሰይ ክፈዝዝን ዝኾነ ዘይፈልጦ ስምዒት ክወረኒ ጀመረ። ምስ ኣፍቃሪየይ ካብ እንቀራረብ እኳ ዓመታት እንተቑጸረ፣ ምስኡ ሓዳር ካብ ዝገብር ግን 1 ዓመት ኢና ጌርና ዘለና። ግን እዚ ኩሉ እዋናት ቅድመይ ካሊእ ክትህልዎ ከም እትኽእል ዘጠራጥር ነገራት ኣይረኣኹሉን ነይረ። በዚ ተላዒለ ግና ናይ 5 ወርሒ ነብሰ ጹር ስለ ዝነበርኩ፣ ንዛ ካባይ ተኸዊሉ ብሕቡእ ዝረኽባ ጓል ካብ ጥቕኡ ክትርሕቕ ኣጠንቀቕክዋ። እንተ ንሳ ግና ከምቲ ኣነ ኣቕሊለ ዝረኣኽዋ ዓይነት ሰብ ኣይኮነትን ነይራ። ብጣዕሚ ደፋርን ዓይኒ ሕንከት ዝበልዐትን እያ ዝነበረት። መጠንቀቕታይ ንዒቓ፣ ሕፍረት ዝበሃል ካብ ጥቓኣ ኣውሪዳ፣ ብሕርቃን ሓዊ ተላቢሳ፣ ብናህርን ብድፍረትን ናብ ገዛይ ብምምጻእ፣ "ከመይ ዝበልኪ ደፋር ኢኺ፣ ኣብ ልዕለይ ኣቲኺ ኣፍቃሪየይ መንዚዕኽንስ፣ መሊስኪ ድማ ናይ ዓመታት ኣፍቃሪየይ ከይቀርቦ ዘጠንቀቕክኒ" ብምባል ክተዛርበኒ መጸት። እቲ ሽዑ ምስኣ ዝነበረ ምጥምማት ክሳብ ሕዚ ኣብ ህልናይ እዩ እንዳተመላለሰ ዝርብሸኒ። ኩሉ ምእማን ስኢነ ንነብሰይ ፈዚዘ ክጥምቶ ጀመርኩ። ንሱ እውን ብዝገበሮ ተግባር ሓኒኹ ኣብ እግረይ ብምውዳቕ ይቕሬታ ክገብረሉ ብምሕታት፣ "ኣብ ማህፀንኪ ንዘሎ ህፃን ክትብሊ ኩሉ በደለይ ሕደግለይ" ኢሉ ተደፊኡ ይልምነኒ። ፈለማ ናብ ውነይ ክምለስ ዝተወሰነ ግዘ የድልየኒ ነይሩ። ምኽንያቱ በቲ ዝተፈጠረ ኩነታት ኣብ ልዕለይ ተደሪባ ኢለ ዝሓሰብኩዋ ጓል ኣነ ኣብ ልዕሊኣ ከምኡ ምዃነይ ንባዕለይ ተመሊሱ ኣሕፈረኒ። ግና ምንም ክገብር ኣይኽእልን። ጥንስቲ ምዃነይ ግድን ኣቦን ኣዶን ዘድልይዎ ቆልዓ ኣብ ከብደይ ስለ ዝጸርኩ ስኽን ኢለ ክሓስብ ግድን ኮነ። ቅድሚ ናብዚ ናይ ፍቕሪ ዓለም ምእታውና ኣፍቃሪየይ መቐለ እዩ ዝነብር ነይሩ። ኣነ ድማ ኣብ ኣዲስ ኣበባ። ኣዲስ ኣበባ ብስራሕ ምኽንያት ወለደይ ናብ ኣዲስ ኣበባ ምስ ከዱ ኣነ ምስኦም ዓበኹ። ይኹን እምበር ቤተሰብ ክጥይቕ እንዳበልኩ ናብ መቐለ ይመጽእ ነይረ። ኣፍቃሪየይ ኣብቲ መንደር ስለ ዝነበረ ድማ ኩሉ ግዘ ኣብ ዝረኸበኒ ደው እንዳበለ የዕልለኒ። ኣነ እውን ዕድመይ ገና ቆልዓ ስለ ዝነበርኩ ብኽፉእ ኣይሓስቦን ነይረ። ምስ ዝኾነ ሰብ ንምቅርራብ ብዙሕ ኣይጽገምን ነይረ። እንተኾነ ግና እቲ ወዲ ኣዝዩ ምልኩዕን ሰሓቢ ቁመናን ስለ ዝነበሮ ኩሉ ጸባያቱ ደስ በሃሊ፣ ከተማ ዓባይ ስለ ዝኾነ ይስሕበኒ ነይሩ። ዕረፍቲ እንትምለስ ስልኩ ብቓለይ ሒዘያ ስለ ዝነበርኩ እንዳደወልኩ ይረኽቦ። ኩሉ ግዘ ክረምቲ እንትኸውን ንእኡ ክረክብ ክብል ቤተሰብ ክርኢ እንዳበልኩ መቐለ ይኸይድ። ሓጋይ ተወዲኡ ክረምቲ ክሳብ ዝኣቱ ብጣዕሚ ይጭነቕ። ትምህርቲ ክሳብ ዝዕጾ ኣዝየ ይፈጥንን ይሽኩልን። ክሳብ ዝረኽቦ ብጣዕሚ እየ ዝህንጦ ዝነበርኩ። ኮይኑ ግና 10ይ ክፍሊ ምስ ወዳእኹ ነጥበይ መጸለይን። መቐለ ምስ እናሓጎይ ኮይነ ኮሌጅ ዲፕሎማ ክመሃር ኢለ ከድኩ። እዚ ድማ ኣፍቃሪየይ ንምርካብ ጽቡቕ ዕድል ፈጠረለይ። 10ይ ክፍሊ ዝወዳእኹ ጓል 17 ዓመት ኮይነ እየ። ንእኡ ክብል ድማ ጠቕሊለ መቐለ ምንባር ጀመርኩ። እናሓጎይ ዓባይ ስለ ዝነበረት ምኽንያታት እንዳፈጠርኩ ምስ ኣፍቃሪየይ ይውዕልን ይሓድርን። ብኸምዚ ድማ ካብ ፍቕሪ ሓሊፍና ርክብና ክሳብ ድሌታትና ክንፍጽም ከኣልና። ብዘይ መርዓ ሓዳር ጌርና ምንባር ጀሚርና። ኣብ መንጎ ድማ ጥንሲ ኣጋጠመኒ። ኣፍቃሪየይ ጽቡቕ ስራሕ እዩ ዝነበሮ። ካብ ወለደይ ዝጽበዮ ነገር ኣይነበረን። ፍቑራት ምዃንና እንዳተፈለጠ መጸ። ምስ ወለደይ እውን ብስልኪ ኣፋሊጠዮ። ቅድሚ ሓዳር ዝግበር ርክብ ወለደይ ዋላ እኳ እንተዘይደገፍዎ፣ ኩነታት እቲ ግዘ ግን ተረዲእዎም። ጸገም ኣይፈጠሩለይን። ከምኡ ኢልና ብፍቕሪ ቀጺልና፣ ገዛ ተኸሪና፣ ሓዳር መስሪትና። ንሱ እንዳሰረሐ ኣነ ድማ ኣብ ገዛ ኮይነ ናብራ ቀጸልና። ብዛዕባ ገንዘብ ዘጭንቕ ኣይነበረን። ብፍቕሪ እንትንነብር ግና ሓደ መዓልቲ ቅድመይ ሰበይቲ ከም ዝነበረቶ ነጊሩኒ። ብፍቕሪ እንትንነብር ግን ዋላ ሓደ መዓልቲ ቅድመይ ሰበይቲ ከም ዝነበረቶ ነጊሩኒ ኣይፈልጥን። ኣነ ንኽኣምኖ ኢሉ ምስ ማንም ርክብ ከም ዘይነበሮ እዩ ዝዛረበኒ ነይሩ። ኣነ እውን ናይ በይነይ ኣፍቃሪ ረኺበ እንዳበልኩ ብጣዕሚ እየ ንፈጣሪየ ዘመስግኖ ነይረ። ይኹን እምበር ብሕቡእ ኣነ ዘይፈልጣ ጓል ርክብ ነይርዎ። ቅድሚ ንዓይ ምቅርራቡ ኣትሒዙ እዩ ምስኣ ነይሩ። ግን ድማ ንዓይ ምሽጥር ገይሩ እዩ ዝረኽባ። ኣነ ነቲ ዓዲ ጋሻ ብምዃነይ ማንም ሰብ ትጋገዪ ኣለኺ፣ ምስ ካሊእ ርክብ ኣለዎ ኢሉ ዝመኽረኒ ኣይነበረን። እዛ ጓል ምስ ደወልኩላ ዘይፈለጥክዎ ምሽጥራት ብኣካል ኣብ ቅድሚ ዓይነይ መጺኣ ግልጺ ምስ ገበረትለይ ኣመና ዘድንግጽ ክስተት ከጋጥመኒ ንመጀመርታ እዋን እዩ ዝነበረ። ልበይ እኳ ብኽሕደቱ ዋላ እኳ እንተቖሰለ፣ ንፍቕሪ ክብል ተሓንዲደ ዝኣተኽዎ ውድቀት ኮይኑ ተሰምዐኒ። ኩሉ በደላቱ ክሓድገሉ፣ ካልእ ግዘ እዚ ተግባር ከም ዘይፍጽሞን ልበይ ዳግም ከም ዘይጎድኦ ቃል ብምእታው ጌግኡ ክሓድገሉ ይሓተኒ። ውሽጠይ ኣይጨከነሉን። ኣመና ራሕሪሑሉ ይቕሬትኡ ተቐቢለ ብቐሊሉ ተረዳዲእና ናብ ንቡር ፍቕርና ተመለስና። ንዝተወሰነ ግዘ ገዛና ብፍቕሪ ተመሊኡ ጸንሐ። ከባቢ 6 ወርሒ ምስ ገበርኩ ሓድሽ ሓሳብ ኣምጸ። ንዝተወሰነ ግዘ ገዛና ብፍቕሪ ተመሊኡ ጸንሐ። ከባቢ 2 ወርሒ ምስ ገበርኩ ግና ሓድሽ ሓሳብ ኣምጸ። ጥንስኺ እንዳደፍአ ይመጽእ ስለ ዘሎ ንዝሓሸ ክንክን ምስ ኣዴኺ ኮይንኪ ምውላድ ይሕሸኪ ብምባል ኣዲስ ኣበባ ናብ እትርከብ ኣደይ ክኸይድ ገበረ። ንዓይ ናብ ኣዲስ ኣበባ ሰዲዱ ድማ ምስታ ናይ ኩሉ ግዘ ጓል ኣብ መገዛ ገዛይን ዓራተይን መሊሱ ካልኣይ ናይ ክሕደት ምዕራፍ ጸሓፈ። እታ ሰበይቲ ናይ ገዛይ ክብሪ ረጊጻ፣ ናይ ሓዳረይ ክብሪ ጥሒሳ፣ ኣብ ዓራተይ ኮይና ናይ ቲክቶክ ቪድዮ እንዳሰርሐት ትለቅቕ ነበረት። እቲ ስልካ ሒዘዮ ስለ ዝነበርኩ ድማ ኩሉ ዝሰርሐቶ ቪድዮ ይመጸኒ እዩ። እዚ ምስ ረኣኹ ብድንጋጸ ደሪቐ ተረፍኩ። ኣነ ኣዲስ ኣበባ ኮይነ ንሶም ድማ መቐለ ኮይኖም ዝሰርሕዎ ፊልም እንትርኢ ልበይ ብሓዘን ተጎድአት። ክሳብ ዝወልድ ምስ ኣደይ ክጸንሕ፣ ኣደይ ክተሕርሰኒ ኢለ ዝኸድኩ። እዚ ምስ ኣጋጠመኒ ግን ኩሉ ጠንጢነ ኣብ ኣፍ ሞት ዘሎ ሓዳረይን ፍቕረይን ከድሕን ተጓየ ገዛይ መጻኹ። ሓዳረይ ንምድሓን ቤተሰበይ ንዘይምብታን ክብል ኩሉ ብትዕግስቲ ጸይረ ንውሽጠይ እንዳነባዕኹ ዝኾነ ኩሉ ክኢለ ናይ በደሉ እሾኽ ኣብ ዝባነይ እናጸርኩ ተሸኪመዮ። ዳግም ይቕሬትኡ ተቐቢለ ናብራይ ቀጸልኩ። ይኹን እምበር ፈተናይ ገና በዚ ኣየብቅዐን። ግና ድማ ናይ መወዳእታ ሰዓት ኣኺሉ እታ ሰበይቲ ደዊላ ናይ 3 ወርሒ ጥንስቲ ከም ዝኾነት፣ እቲ ጥንሲ ድማ ክትሰዶ ደልያ ከም ዝነበረት፣ ግና ሰብኣይኪ ክሰዶ ኣይደለየን፣ ከይትሰድዮ እንዳበለ ይልምነኒ ኣሎ ኢላ ብስልኪ ነጊራትኒ። ኣነ ግን ኣይኣመንክዋን፣ ክኣምን እውን ኣይደለኹን። እንተ ንሳ ግና ምስ ሰብኣየይ ዝተዘራረብዎ ዘረባ ቀዲሓ ልኢኻትለይ። ኣብቲ ሽዑ እዋን እዩ ዝነበረ ኣብ ውሽጠይ ዝነበረ እምነትን ጽኑዕ ፍቕርን ብሓይሉ ኣሳሲሩ ዝሓዘኒ ክሪ ናይ መወዳእታ በተኽክዎ። ኣብዚ እዋን ናይ 8 ወርሒ ጥንስቲ ኮይነ ምውላደይ ቀሪበ ጽባሕ ዶ ሎሚ እንዳበልኩ ይጽበ ኣለኹ። ግን ድማ ኣብ መንጎ ክልተ መዋጥር ኣተኹ። ካብዚ ዘለኹዎ ናይ ህይወት ሕልኽላኽን ስቓይን ብሞት ምግልጋል ወይ ድማ ኣብ ውሽጢ ከብደይ ኮይኑ መውጽኢ መዓልቱ ዝተቓረበ ቆልዓ ምንቅስቓሱ እንዳሰማዕኹ ብተስፋ ንምንባር ምቅላስ እዩ። እዚ ኩሉ በደል ይኹን ኢለ ክቕበል እንግድዐይ ኣሜን ኢሉ ክቕበል ኣይከኣለን። ብድሕሪ እዚ ንዓይ ሰብ ምእማን ማለት ዓይንኻ እንዳረኣኻ ብእግርኻ ሓዊ ምርጋጽ ኮይኑኒ። እንታይ ከም ዝውስን ጠፊኡኒ። ኣበየናይ መርገጺ ክውስን ከም ዘለኒ እውን ኣይተረድኣንን። ጥንሲ እንተዘይህልወኒ ነይሩ ውሳነይ ፍሉጥ እዩ። ንምውሳን እውን ቀሊል ምኾነለይ ነይሩ። ግን ድማ ኣፍቃሪየይ ኣብ ክልተ ፕላኔታት ህይወት መስሪቱ ናተይ ህይወት ዘርሞ ዘርሞ ገይርዎ ይርከብ። ስለዚ ፍቱዋት ቤተሰበይ እንታይ እንተገበርኩ ይሓይሽ? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ።